ክብርልና ኣብዚ ጉባኤ። ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ። ሃሌሉያ። እስከ ነምልኮ ንእግዚኣብሔር። እስኪ ኣብዘን ሒደት ደቃይቕ እስከ ምስ ጎይታ እስከ ሕብረት እስከ ንግበር። እስኪ ንሓድና ምስ መንፈስ ቅዱስ ፈሎውሺፕ እስከ ንግበር። ምስ ኣምላኽ እስከ ብሓቂ ኣብዘን ዘለዋና ሒደት ደቃይቕ ምስ እግዚኣብሔር ተተናኺፍና፣ ምስ ኣምላኽ፣ ኣምላኽ በጺሑና፣ ንሕና እውን ብኡ ተበጺሕና፣ ተዛሪቡና፣ እግዚኣብሔር ፈዊሱና፣ እግዚኣብሔር ኣናጊፉና፣ እግዚኣብሔር በጺሑና። እዚ መዓልቲ እዚ ክውዕል ምእንቲ እስኪ ምስ ጎይታ እስከ ሕብረት ንግበር። እስከ ነምልኮ ንእግዚኣብሔር። ተመስገን እስከ ንበሎ። ተመስገን ጎይታ፣ ተመስገን ጎይታ፣ ተመስገን እግዚኣብሔር። ነመስግነካ ኣለና እግዚኣብሔር፣ ተመስገን። ሃሌሉያ፣ ሃሌሉያ፣ ተመስገን። ኢየሱስ ጎይታ እዩ። እምበኣር እስኪ ትኽ ኢልና ናብቲ ትምህርትና ክንከይድ ኢና እሞ፣ ሎማዓንቲ እግዚኣብሔር እውን ነፍሲ ወከፍና ክዛረበና እሙን እዩ። ስለዚ ካብ መጽሓፍ ቅዱስ ሓደ ክፍሊ ከንብበልኩም እየ። እንታይ ዝብል? ኣብ እዝራ ምዕራፍ 7 ቁጽሪ 10 ከንብበልኩም እሞ፣ ካብኡ እግዚኣብሔር እንታይ ከም ዝዛረበና ክንርኢ ኢና። እዝራ ሕጊ እግዚኣብሔር ንምምርማርን ንምግባርን፣ ስርዓትን ፍርድን ከኣ ኣብ እስራኤል ክምህርሲ ልቡ ኣዳለወ ይብል። ኣብቲ ሓድሽ ትርጉም ልቡ ወፈየ ይብል። ኣብዚ ናይ ቀደም ትርጉም ከኣ ልቡ ኣዳለወ። ሕጊ እግዚኣብሔር ንምምርማርን ንምግባርን፣ ስርዓትን ፍርድን ከኣ ኣብ እስራኤል ክምህርሲ ልቡ ኣዳለወ። ጎይታ፣ ስለዚ ንግሆ እዚ ነመስግነካ ኣለና። ሕጂ እውን ተኣኪብና ኣለና። ኣዒንቲ ነፍሲ ወከፍና ናባኻ ይጥምታ ኣለዋ። ተስፋና ንስኻ ኢኻ። ንልብና ክትዛረቦ ተስፋና ንስኻ ኢኻ እግዚኣብሔር። እግዚኣብሔር፣ ናይ ጸልማት ሓይልታት ሕቖ ጸላእትና ክሰብር እውን እግዚኣብሔር ካባኻ እዩ እሞ፣ ሕጂ እውን ቃልካ ሒዝና ንመጽእ ኣለና ጎይታ። ቃሉ ልኢኹ ኣሕወዮም ከም ዝተባህለ ሎሚ ቃልካ ለኣኸልና። ብኢየሱስ ክርስቶስ ህያው ስም ኣቦ፣ ኣዒንቲ ነፍሲ ወከፍና ናባኻ ይጥምታ ኣለዋ። ቃልካ ምሳኻ እዩ። እግዚኣብሔር፣ ንስኻ ብመንፈስካ ኢኻ ትግልገል እሞ፣ ገለ ከም ዝጨንቀካ ኢድ ሰብ ኣየገልግለካን። ሕጂ ኸኣ እግዚኣብሔር፣ በቲ ኩሉ ትመልከሉ ሓይልኻ እግዚኣብሔር፣ በቲ ኩሉ እግዚኣብሔር፣ ኣብ ልዕሊ ኩሉ ትስልጥነሉ ጉልበትካን ቅልጽምካን፣ ሎማዓንቲ ቃልካ ክትልእኸልና እግዚኣብሔር፣ ንነፍሲ ወከፍና ክትዛረበና እግዚኣብሔር፣ ፈውሲ ንዝግባኣና ፈውሲ፣ ምትንሳእ ንዝግባኣና ምትንሳእ፣ ንስሓ ንዝግባኣና ንስሓ፣ ምዝናን ንዝግባኣና ምዝናን ክኾነልና እግዚኣብሔር፣ ናባኻ ገጽካ ብቓልካ ክትመልሰና ጎይታ፣ ፈውሲ ንዘድልየና ክትፍውሰና እግዚኣብሔር፣ እግዚኣብሔር ንኹላህና ኩሉን ብኹሉን ክትኮነና፣ ኣዒንቲ ነፍሲ ወከፍና ናባኻ ንጥምት ኣለና። ተስፋና ንስኻ ጥራይ ኢኻ እግዚኣብሔር። ንስኻ ናባኻ ዝጥምቱ የንጸባርቑ እዮም እሞ፣ ሎሚ ንግሆ ናባኻ ንጥምት ኣለና እግዚኣብሔር። ንፈውሲ ናባኻ ንጥምት ኣለና እግዚኣብሔር። ኣብ ልዕሊ ጸላእትና ሕነ ክትፈዲ እግዚኣብሔር ናባኻ ንጥምት ኣለና ጎይታ። ጎይታ፣ ሞገስ ክትበና ናባኻ ንጥምት ኣለና እግዚኣብሔር። ክትዛረበና ናባኻ ንጥምት ኣለና። ክትዝንነና ናባኻ ንጥምት ኣለና። ክተጥዕየና ናባኻ ንጥምት ኣለና። ክትበጽሓና ናባኻ ንጥምት ኣለና። ጎይታ፣ ሎሚ ንግሆ ከምቲ ኩሉ ሳዕ እግዚኣብሔር፣ ሕጂ እውን ቃልካ ስለ እትልእኽ እግዚኣብሔር፣ እቲ ክልተ ዝኣፉ ሰይፊ፣ ካብ ክልተ ዝኣፉ ሰይፊ ዝበልሕ ቃልካ እግዚኣብሔር ወጺኡ እግዚኣብሔር፣ ብዘሎ ሕልቅነትን ስልጣናትን ናይ ጸልማት ዓለም ብምልኦም እግዚኣብሔር፣ ሕጂ ሕጂ ብኢየሱስ ክርስቶስ ናዝራዊ ስም እግዚኣብሔር፣ ስራሓቶም ዘበለ ስለ ዘፍሸሎ እግዚኣብሔር፣ ኣካይድኦም እግዚኣብሔር ካብ ስሩ ስለ ዝመንቀሶ ተመስገን እግዚኣብሔር። ሕጂ ኸኣ ናባኻ ንጥምት ኣለና፣ ተዛረበና። ምስጢር ኣምልኾኻ መሃረና። ንስኻ ተዛሪብካ ተሰሚዕካ እሞ ተዛረበና። ቃልካን መንፈስ ቃልካን ኣፍስስ። ምስጢር ምንጭን ኩሉ ነገር ንስኻ ኢኻ እሞ ክብሪ እውን ዝግባኣካ በይንኻ ኢኻ። በቲ ተፍቅሮ ወድኻ ብኢየሱስ ክርስቶስ ስም ክብሪ ንበካ። ኣሜን። እሺ፣ እግዚኣብሔር ይመስገን። ጎይታ ይባረኽ። እንኳዕ ደሓን መጻኹም። ክብሪ ንኣምላኽ ይኹን። ሎማዓንቲ ንምሃሮ ሓደ ክፍሊ ኣብ ልበይ እግዚኣብሔር ዘቐመጦ ወይ ከዓ ምስጢር ምሕዳስ ኣምልኾ ዝብል ኢና ክንመሃሮ። ምሕዳስ ኣምልኾ፣ እንደገና ምስ ኣምላኽ ዝነበረና ኣምልኾ ማለት ምስ ኣምላኽ ዘለካ ሕብረት ማለት እዩ። ምስ ኣምላኽ ዘለካ ዝምድና ማለት እዩ። ሕጂ ንኣብነት ሰብኣይን ሰበይትን ኣብ ሓዳር ዘለዉ ንሓድሕዶም ዘለዎም ሕብረት ሓዳር ንብሎ፣ መውስቦ ንብሎ። ምስ ኣምላኽ ዘለና ሕብረት ንዓይ ንዓኻትኩም ድማ ኣምልኾ እዩ ዝበሃል። እዚ ኣምልኾ እዚ ከዓ ምስጢር ኣምልኾ ኢለ ኣለኹ ኣነ። እዚ ምስጢር ኣምልኾ እዚ ምስ ኣምላኽ ዘለና ሕብረት እዩ። ስለዚ ምስ ኣምላኽ ጸሎትና በልዎ፣ ቃል ኣምላኽ በልዎ፣ ሓቢርና ምምላኽ በልዎ፣ እዚ ኩሉ ክሕደስ እንተ ደኣ ኮይኑ ኣበይ እዩ ዝጅመር ዝብል እዚ ቃል እዚ እግዚኣብሔር መንፈስ ቅዱስ ኣብ ልበይ ስለ ዘንበረ፣ ሎማዓንቲ ናብ መጽሓፍ እዝራ እየ ክወስደኩም። መጽሓፍ እዝራ ንእሽተይ ድሕሪ ባይትኡ እሞ ክበኩም እየ። እቲ ጎይታ ኣብ ልበይ ዘምጽኦ መልእኽቲ ከዓ ንነፍሲ ወከፍኩም፣ ንነፍሲ ወከፍና እግዚኣብሔር ክዛረበና እሙን እዩ። ስለዚ ናብ መጽሓፍ እዝራ እየ ተመሊሰ ከይደ ርእየዮ። መጽሓፍ እዝራ፣ እዝራ ምናልባት እንፈልጦ ንኸውን ኩላህና፣ እዝራ ዝበሃል ጸሓፊ ከም ዝነበረ፣ ካህን ከም ዝነበረ፣ ወዲ ኣሮን ምዃኑ ብዘርኢ ወዲ ኣሮን እዩ። ስለዚ ወዲ ኣሮን እዩ፣ ክህነት ተዋሂብዎ እዩ። ስለዚ ወዲ ኣሮን እዩ ብዘርኢ፣ ነገር ግን ጸሓፊ ከም ዝነበረ፣ ክኢላ ከም ዝነበረ፣ ንቃል ኣምላኽ ዝምርምር፣ ንምግባሩ ከዓ ልቡ ዘለዓዓለ፣ ስርዓትን ፍርድን ኣብ እስራኤል ክምህር ልቡ ኣዳለወ እያ ትብል። እታ ተድልየና ሕጂ ሎማዓንቲ ሓንቲ ቃል እያ። ምስጢር ኣምልኾ ንምሕዳስ መጀመርያ ልቢ ክዳሎ ከሎ እዩ። ልቢ ምድላው ዝብል እዩ። ልቢ ምድላው፣ ልቢ ምስጢር ምሕዳስ ኣምልኾ እዩ። ሕዙኒ፣ ምድላው ልቢ ምስጢር ምሕዳስ ኣምልኾ እዩ። ስለዚ ምድላው ልቢ ማለት ግን እንታይ ማለት እዩ ዝብል ሎማዓንቲ መንፈስ ቅዱስ ክምህረና እዩ። መጀመርያ፣ እዚ ክፍሊ እዚ ቅድሚ ናብ እዝራ ምኻደይ ድሕሪ ባይታ ናይ እስራኤል ንእሽተይ ቅልጥፍ ኢለ ክነግረኩም። እስራኤላውያን ካብ ግብፂ ምስ ወፁ እያሱ ሓደ ነገር ነጊርዎም። ንስኻትኩም ከተምልኮ ትደልዩ ንመን እዩ ኣይፈልጥን ኢልዎም። ኣነን ቤተይን ግና ንእግዚኣብሔር ኢና ነምልኽ ኢሉ ብዛዕባ ንኣምላኽ ምምላኽ ንበይኑ ምስጋድ ከም ዝግብኦም፣ እቲ ብሙሴ ተዋህበ ሕጊ እውን ከም ዘሎ ንዕኡ ክስዕብዎ ከም ዝግብኦም ሓደራ ኢሉ ምስ ሓለፈ፣ ብድሕሪኡ ዘመን መሳፍንቲ ኮይኑ ደቂ እስራኤል ከም ድላዮም ክኸዱ ጸኒሖም። ብድሕሪኡ ግን፣ ብሳሙኤል ኣቢሉ መንፈስ ቅዱስ፣ ብድሕሪኡ ብዳዊት ኣቢሉ ነገስታት እግዚኣብሔር ሂብዎም፣ ሃገር ኮይኖም ኣብ ምድሪ ናይ እግዚኣብሔር መንግስቲ ናይ ሰማያት ወከልቲ እስራኤል እዮም። ኣብ ብሉይ ኪዳን ኣምላኽ ርእሱ ዝውክለሉ ዝነበረ መገዲ ብእስራኤል ኣቢሉ እዩ። ደሓር ብፍላይ ግን ብመንግስቲ ዳዊት መንግስቲ ኣምላኽ ትውከል ነይራ። ዳዊት ድኻም እኳ ነይርዎ ክነሱ፣ ነገር ግን መንግስቲ ኣምላኽ ብኡ በታ መንግስቲ ኣቢላ ተንጸባርቕ ነይራ። ደሓር ወዲ ዳዊት ሰለሙን ምስ ዓመፀ ኣብ ዘመን ሮብዓም እታ መንግስቲ ኣብ ክልተ ተቐዲዳ፣ ኣብ ክልተ ተቆሪፃ። እታ ሓንቲ እስራኤል ትበሃል፣ እታ ሓንቲ ከዓ ይሁዳ ትበሃል። ክልተ መንግስታት ተወሊደን። እታ መንግስቲ እስራኤል ትበሃል ሮብዓም ወዲ ናባጥ ዝበሃል ክገዝእ ስለ ዝጀመረ፣ ሮብዓም ወዲ ናባጥ ከዓ፣ ሮብዓም ወዲ ናባጥ ድማ ምእንቲ ደቂ እስራኤል ክሰግድሎም ናብ ኢየሩሳሌም ከይከዱ እሞ ብኡ ኣቢሎም ድማ ከይዕምፅዎ ኣብ ሰማርያ ኣብቲ ናይ እስራኤል ቦታ ብዙሕ ዝዓይነቱ ጣዖታት ኣቐሚጡ ደቂ እስራኤል ልቦም ኣብ ክንዲ ናብቲ ሓቀኛ ኣምላኽ ናብ ቤት መቕደስ ከይዶም ዘምልኹ ናብ ጣዖታት፣ ናብ ኣስታርተ፣ ናብ በዓል ኣቢሎም ከም ዘምልኹ ከም ድላዮም ስለ ዝፈቐደሎም ናብ በዓል ኣቢሎም ናብ ገጾም ጸዲፎም ማለት እዩ። ይሁዳ ግን ዝተወሰነ እዋን ምስ ናይ ድኻማ ንኣምላኽ እምንቲ ነይራ። ስለዚ እግዚኣብሔር ንደቂ እስራኤል ኣጠንቂቕዎም፣ ኣጠንቂቕዎም፣ እዛ ናይ ሰሜን መንግስቲ ትበሃል ኣጠንቂቕዎም፣ ኣጠንቂቕዎም፣ ተመለሱ፣ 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 ተመለሱ ኢልዎም። መጨረሽትኡ ግን እግዚኣብሔር ኣሕሊፉ ስለ ዝሃቦም ኣሲርያውያን ወይ ከዓ ሶርያውያን ብላ ትግርኛ መጺኦም ንእስራኤል ዘሚቶሞም፣ ወሲዶሞም፣ ናብ ዓዶም ኣሲሚሌት ገይሮሞም። እታ እስራኤል ትበሃል ሃገር ጠፊኣ፣ እታ ናይ ሰሜን መንግስቲ ትበሃል ጠፊኣ። ሕጂ ዓይነቲ ጥራይ ተሪፋ ማለት እዩ፣ እታ ናይ ደቡብ መንግስቲ ወይ ከዓ ይሁዳ ትበሃል ተሪፋ። ይሁዳ ድማ እዚ ናይ እስራኤል መንግስቲ ዝጠፍአትሉ ዘመን ኣብ 722 ዓመት ቅድሚ ልደተ ክርስቶስ እዩ። ቅድሚ ልደተ ክርስቶስ 722 ዓመት ኣቢሉ እታ ናይ እስራኤል መንግስቲ ናይ እግዚኣብሔር ፍርዲ ስለ ዝወረዶም ተበቲኖም ኣብ ኣሲርያ ከይዶም ተማሪኾም ኣብኡ ጠፊኦም ማለት እዩ። ኣብኡ ምስቲ ህዝቢ ተሓዋዊሶም ጠፊኦም። ብድሕሪኡ ይሁዳ ግን ዝተወሰነ እዋን ን150 ዓመት ከባቢ ዝኸውን እንዳወደቐት እናተንስአት ንእግዚኣብሔር ስዒባቶ፣ መጨረሽኡ ድማ ከም ሓፍታ እስራኤል ስለ ዘመንዘረት እግዚኣብሔር ንይሁዳ እውን ኣሕሊፉ ሂብዋ። ስለዚ ባቢሎን ንጉስ ናቡከደነጾር መጺኡ ብ587፣ 86፣ 87 ኣቢሉ፣ 86 ኣቢሉ መጺኡ ማሪኽዎ። ስለ ዝተነደቡ መንግስቲ ከዓ ንኩሎም እቶም ህዝቢ ወሲድዎም፣ ነቲ ቤት መቕደስ ዝነበረ ወርቅን ብሩርን ወሲድዎ፣ ነቲ ቤት መቕደስ ኣፍሪስዎ። ስለዚ እንደገና ሒዝዎም ናብ ባቢሎን ከይዱ። ስለዚ እንደገና ናይ ይሁዳ መንግስቲ ከዓ ጠፊኣ ማለት እዩ። ስለዚ ናብ ባቢሎን ከይዶም። እግዚኣብሔር ግን ብኤርምያስ ኣቢሉ ንይሁዳ ን70 ዓመት ጥራይ ንባቢሎን ከም ዝኸዱ ግን፣ ነገር ግን ድሕሪ 70 ዓመት እንደገና ከም ዘሕድሶም ተዛሪብዎም ነይሩ። ስለዚ ብ538 ዓመተ ምህረት ዘሩባቤል ዝበሃል፣ ዘሩባቤል ወዲ ሰኣልቲኤል ዝበሃል ተሲኡ እግዚኣብሔር ዝተንስኦ ሒዝዎም ብ538 ናብ ኢየሩሳሌም ወይ ከዓ ናብ ይሁዳ መጺኡ፣ ናብ ሃገሮም ተመሊሶም ንቤት መቕደስ ሃኒጾሞ ማለት እዩ። ስለዚ ብ538 ተመሊሶም ቤት መቕደስ ብ537 ክስራሕ ጀሚሩ። ብ515 ከዓ ቤት መቕደስ ተሰሪሑ ተወዲኡ ማለት እዩ። ተወዲኡ። ስለዚ ስርዓት ኣምልኾ ተመሊሱ፣ ደቂ እስራኤል ከምልኹ ጀሚሮም። ነገር ግን እንታይ ተሪፎም ኣሎ እንተ ኢልና፣ ኢየሩሳሌም እቲ ቀጽራ ኣይተሃንጸን። ስለዚ ቀጽራ ክፍት ስለ ዝኾነ ንጸላእታ ብቐሊሉ ክትውቃዕ ትኽእል እያ። ልዕሊ ኩሉ ግን እቲ ቤት መቕደስ ተሃኒጹ ክነሱ፣ ነገር ግን ናይ ደቂ እስራኤል ልቢ ግን ኣይተሃንጸን ነይሩ። ስርዓት ኣምልኾ እኳ ተኣምልኾ እኳ ተመሊሱ ክነሱ፣ ኣምሊኾም እኳ ክነሶም፣ ነገር ግን ቤት መቕደስ እኳ ተሃኒጹ ክነሱ፣ ነገር ግን ናብ ትኽክለኛ ስርዓት ኣምልኾ ምስ ኣምላኽ ዘለዎም ፌሎውሺፕ፣ ሕብረት፣ ምስ ኣምላኽ ዘለዎም ዝምድና ከም ህዝቢ ከም ብግሎምን፣ እዚ ግን ብትኽክል ስለ ዘይተመልሰ ካህን ኣድልይዎም፣ ሌዋውያን ኣድልዮሞም፣ ካህናት ኣድልዮሞም። ስለዚ እቲ ቤት መቕደስ ቆይሙ እዩ። ነገር ግን ነዚ ስርዓት ኣምልኾ እዚ ዝፈራሪሱ ዘሎ፣ ምኽንያቱ ካብ ባቢሎን እዩ ተመሊሱ እቲ ህዝቢ። ካብ ባቢሎን ዝተመልሰ ህዝቢ ገሊኡ ምስ ዝተፈላለየ መርዓ ምስ ባቢሎናውያን ተመርዒኡ ዝመፀ ዝተፈላለየ ህዝቢ ተሓዋዊሱ ቋንቋኡ በበይኑ ዝመፀ ሰብ እዩ። ሕጂ ስለዚ ንምሳሌ ዘሩባቤል እግዚኣብሔር ደኣ ኣተንሲእዎ እምበር ዘሩባቤል ዝብል ቃል ባዕሉ ወዲ ባቢሎን፣ ኣብ ባቢሎን ዝተወልደ ማለት እዩ። ሓቂ ባቢሎን እዩ ተወሊዱ። ሕጂ ዘሩባቤል ማለት ኣብ ባቢሎን ዝተወልደ ማለት እዩ። እምበኣር ዝገርመኩም ኣብ ባቢሎን ዝተወልዱ ገሊኣቶም ዘሩባቤል ምናልባት ኣምላኽ ረዲእዎ ወዲ ባቢሎን እኳ ክነሱ፣ ኣብ ባቢሎን ተወሊዱ ክነሱ፣ ነገር ግን ናብ ቤት እግዚኣብሔር ተመሊሱ ቤት መቕደስ ክስራሕ ሓላፍነት ወሲዱ ዝዓየ ኣምላኽ ዝጥቀመሉ ሰብ እዩ ነይሩ። ነገር ግን እቶም ካልኦት እዚ ቤት መቕደስ ተሃኒፁ፣ እቲ ህዝቢ ተኣኪቡ፣ ቋንቋኡ በበይኑ፣ ኣዘራርብኡ በበይኑ፣ ስርዓት ኣምልኾ በበይኑ፣ ልቡ በበይኑ ምስ ኮነ እግዚኣብሔር ሓደ ሰብ ደልዩ። እግዚኣብሔር ሓደ ሰብ ደልዩ ትኽክለኛ ስርዓት ኣምልኾ ክምለስ ብሓደ ልቢ ከም ሓንቲ ነፍሲ ኮይኖም ምስ እግዚኣብሔር ዝነበሮም ሕብረት። ህንፃ ተሃኒፁ እዩ፣ ህንፃ ኣሎ። ህንፃ ምህላው ፅቡቕ እዩ። እቲ ህንፃ ኣይነበረን፣ ፈሪሱ ነይሩ፣ ተሃኒፁ እዩ፣ ህዝቢ ተመሊሱ እዩ ዝተወሰነ። ነገር ግን ስርዓት ኣምልኾ ትኽክለኛ ክምለስ ምእንቲ እግዚኣብሔር ኣምላኹ፣ ኢድ ኣምላኹ ምስኡ ነበረት እሞ ብለና ንእዝራ። ኢድ ኣምላኹ ምስኡ ነበረት እሞ በረኸት ኣምላኽ ምስኡ ነበረ እሞ እብል ኣብዚ ሓድሽ ትርጉም። ኢድ ኣምላኹ ምስኡ ነበረት እሞ ዘድልዮ ዘበለ ንጉስ ኣርታሽታ ስለ ዝሃቦ ናብ ኢየሩሳሌም ክምለስ ተገዲዱ። ሕጂ እዚ ስርዓት ኣምልኾ ንኽሕድስ ግን እዝራ እቲ ቀዳማይ ዝገበሮ እንተ ደኣ እንታይ ኢልና? ልቡ ኣዳልዩ። ልቡ ኣዳልዩ። ብዛዕባ ምምርማር፣ ብዛዕባ ምግባር፣ ብዛዕባ ስርዓትን ፍርድን እዚ ኩሉ ክዛረበሉ ይኽእል እዩ፣ ብዛዕባ ምምሃር እውን። ነገር ግን እታ ቀዳመይቲ ዝገበራ ግን ልቡ ኣዳልዩ። ስለዚ ኣብ እዝራ ምዕራፍ 1 ክሳብ 6 እቲ ህዝቢ ተመሊሱ፣ ቤት መቕደስ ተሃኒፁ፣ ኣምልኾ ተሓዲሱ። ነገር ግን ኣምልኾ ግን እቲ ሕብረት፣ እቲ ፌሎውሺፕ፣ እቲ ምስ ኣምላኽ ዝነበሮ ሚስጥራዊ ሕብረት ግን ኣይነበረን። ስለዚ እዝራ ንዝነበረ ድንግርግር፣ ዝተጠዋወየ ነገራት፣ ዝተሓዋወሰ ነገራት ንምግባር፣ ንምህናፅ፣ ንምስራሕ ልቡ ኣዳልዩ። ሎሚ ልቡ ዘዳለወ ሰብ መን እዩ? ሓወይ ሓፍተይ፣ እዚ ቋንቋ ዝተፈላለየ፣ ሓንሳብ ሓንሳብ ቋንቋ ይፈላለ፣ ስርዓት ኣምልኾና ብዝተፈላለየ። ዝተፈላለየ ነገር ክንሓልፍ ከለና ፋሕፋሕ ዝብል ናብ ሓደ፣ ናብቲ ናይ እግዚኣብሔር ውክልና፣ ናብቲ ናይ መጀመርያ ነገር ክንምለስ ልቢ ክዳሎ ኣለዎ። ምናልባት ብእንግሊዝኛ ሪፐንት ዝብል ቃል፣ ሪ ዝብል ቃል ኩሉ መዓልቲ ሪዋይንድ ምምላስ ማለት እዩ። ሪተርን ተመለስ ማለት እዩ። ሪ ዝብል ቃል ኩሉ ሻዕ ተመለስ ናብቲ ናይ መጀመርያ ማለት እዩ። ሪፐንት ማለት ከዓ to bring something into its original position and state ማለት እዩ። ናብቲ ናይ መጀመርያ ዝነበረ ኣቃውማ ናብኡ ምምላስ ማለት። ስለዚ እዝራ ነዞም ህዝቢ እዚኦም ናብቲ ናይ መጀመርያ በኹሪ እግዚኣብሔር ባዕሉ ቀደም ድንግል ከለኺ፣ ቀደም ንስኺ ከም ዘፍቀርክ ናብኡ ንዕኡ ዝክረልክ ኣለኹ። እግዚኣብሔር ናብቲ ናይ መጀመርያ ፍቕሪ፣ ናብቲ ናይ መጀመርያ ንዘብ ኤፌሶን እውን እቲ ቀዳማይ ፍቕርኻ ደርቢ፣ ናይ መጀመርያ ፍቕሪ ናብኡ ንምምላስ ሪፐንት ወይ ከዓ ምምላስ ዝብል ልቢ ክዳሎ ኣለዎ። እዝራ ልቡ እዩ ኣዳልዩ። ልቢ ምድላው እንታይ ማለት ምዃኑ እዩ እምበር ሎማዓንቲ መብዛሕትኡ ነገር እየ በዚ እየ ክዛረብ፣ መንፈስ ኣምላኽ ከም ዝረዳእኒ። እምበር ልቢ ምድላው እቲ መጀመርያ ነገር ክርስትያን ምስ ኣምላኽ ዘለዎ መቕደስ እንተ ደኣ ተበላሹ ኮይኑ፣ እንተ ደኣ ፈሪሱ ኮይኑ፣ እቲ ናይ ኣምልኾ ቦትኡ እንተ ደኣ ተበላሹ ኮይኑ፣ መጀመርያ ልቢ እዩ ክዳሎ ዘለዎ። ከጽንዕ፣ ክመሃር፣ ክምርምር፣ እዚ ኩሉ ከምልኽ ልቢ ክዳሎ ኣለዎ። እስኪ ናብ መጽሓፍ ቅዱስ ናብ ቀዳማይ ሳሙኤል ምዕራፍ 7 ቁጽሪ 3 ክወስደኩም እዩ። ኣብኡ ሳሙኤል እንታይ ከም ዝገበረ ካብኡ ንምሃሮ ነገር ኣለና። ሳሙኤል ከዓ ኣለና ንብዘላ ቤት እስራኤል ንስኻትኩም ብምሉእ ልብኹም ናብ እግዚኣብሔር ትምለሱ እንተኮይንኩም፣ ጓኖት ኣማልኽትን ኣስታርቶትን ካብ ማእከልኩም ኣርሕቑ፣ ልብኹም ከዓ ናብ እግዚኣብሔር ኣቕንዑ ዝብል ኣብቲ በኹሪ፣ ኣብቲ ብእንግሊዝኛ ተሪኽሞ ኣዳልው እዩ ዝብል። ሪኦ ኣሎ? ስለዚ ትንሳሕ፣ ትምለስ፣ ብድሕሪኸ ልብኻ ተዳሉ፣ ልብኹም ኣቕንዑ ዝብል ኣብ ትግርኛ እውን ጽቡቕ እዩ። ልብኻ እንተ ደኣ ዝተፈላለየ ነገር ኣለዎ ኮይኑ ልብኹም ኣዳልው፣ ልብኹም ኣስተኻኽሉ፣ ንኡ ጥራይ እውን ኣምልኹ፣ ሽዑ ካብ ኢድ ፍልስጤማውያን ከድሕነኩም እዩ ኢሉ ተዛረበ። እምበኣር ኢድ ኣምላኽና ምሳና ክትከውን እንተ ደኣ ኮይና፣ ምስ ኣምላኽ ዘለና ሕብረት እንተ ደኣ ናብ ዝነበሮ ካብኡ ንላዕሊ እውን ክምለስ እንተ ደኣ ኮይኑ፣ መጀመርያ እግዚኣብሔር ዝደልየና ልብና ከነቕንዕ፣ ልብና ከነዳሉ፣ ልብና ናብ ኣምላኽ ገጽና ክንመልስ እዚ እዩ ዝደሊ እግዚኣብሔር። ልብኹም ክፈቱ፣ ልብኹም ወፍዩ ዝብል ኣብ ሓድሽ ትርጉም ልብኹም ኣቕንዑ፣ ልብኹም ኣዳሉ፣ ልብና ክዳሎ ኣለዎ። ምናልባት እዚ ኣስታርቶት ዝበሃል፣ እስራኤላውያን ዘምልኽዋ ዝነበረት ኣምልኾ ናይ ሰበይቲ ኣምላኽ ኮይና፣ ጋደስ ዝብልወን ማለት እዮም። ናይ ጾታዊ ርክብ፣ ፍኑው ጾታዊ ርክብ ንኽግበር እትፍኑ መንፈስ ሰይጣን እያ። ጋኒን ይበልዎ፣ መንፈስ ሰይጣን እዩ። ስለዚ እዚ ኣስታርተ ኣብ ዘለዎ ኣምልኾ እሱ ኣብ ዝስልጥነሉ ዘመን ብዙሕ ፍኑው ዝኾነ ጾታዊ ርክባት ይረአ ማለት እዩ። ንኣብነት ኣብ ዘመንና ከም ትፈልጥዎ ኣብ ዘለናዮ ዓዲ፣ ኣብዚ ዓድና ዓዲ እንግሊዝ፣ መበቆልና እኳ ኤርትራውያን እንተኾንና፣ ነገር ግን ኣብዚ ዝነብሮ ዘለና ዓዲ እውን ዓድና ስለ ዝኾነ፣ ኣምላኽ ዝሃበና ዓዲ ስለ ዝኾነ፣ ካብ ወዲ 5 ዓመት ንላዕሊ ብዛዕባ ጾታዊ ርክብ ትምህርቲ ክመሃር ኣለዎ ተባሂሉ ይግበረሉ ይስራሓሉ ከም ዘሎ ንኩላህና ብሩህ እዩ ዝገርመኩም። እዚ መንፈስ ኣስታርተ እዩ። መንፈስ ኣስታርተ ብሓይሊ ይሰርሕ ኣሎ ማለት እዩ። ቤተ ክርስቲያን ነዚ መንፈስ ኣስታርተ እዚ ሰላማዊ ሰልፊ ክንገብር ንኽእል ኢና፣ ኣብ ቤት ትምህርቲ ከይድና ክንቃወም ንኽእል ኢና። ዝገርመኩም ግን እቲ መንፈስ ክሳብ ብሓይሊ ዝሰርሕ ዘሎ እዚ ብብርክን ብመንፈሳዊ ውግእን ጥራይ እዩ ዝሰዓር። ልክዕ ከም ምስ ከውሒ ምርጻም እዩ ዝገርመኩም። ዝሓለፈ እዋን ሓደ ሓው ደዊሉለይ፣ ንምንታይ ሰላማዊ ሰልፊ ዘይንገብር? ቆልዑት ክመሃሩስ ገለ ኢሉ። ጽቡቕ ሓሳብ እዩ፣ ጽቡቕ ሓሳብ እዩ፣ ጽቡቕ ሓሳብ እዩ። ክብሪ ንኣምላኽ ይኹን። ነገር ግን ዝገርመኩም ሰላማዊ ሰልፊ እኳ እንተገበርና፣ ዝከኣለና እኳ ተተቃወምናዮ፣ ነገር ግን እቲ መንፈስ ብሓይሊ ይዓዪ ስለ ዘሎ፣ ቤተ ክርስቲያን ከምዚ እግዚኣብሔር ቃል ዝብለና ዘሎ ልባ ኣቕኒዓ፣ ልባ ኣዳልያ ናብ እግዚኣብሔር ተመሊሳ ብመንፈስ ቅዱስ ጥራይ እዩ እዚ መንፈስ እዚ ክንብርከኽን ክቕጻዕን ክሰግድን ዝኽእል፣ ክምለስን ዝኽእል። ስለዚ ድማ ኢና ልብና ተዘየቕኒዕና ከምቲ ቃል ኣምላኽ ዝብሎ ዘሎ ሽዑ ኢድ ፍልስጤማውያን ኢሎም እዚ ናይ ኣስታርተ መንፈስ ዝዓይ ዘሎ ስለምንታይ እንተ ደኣ ኢልና ቤተ ክርስቲያን ልባ ኣየቕንዐትን፣ ልባ ኣየዳለወትን። ስለዚ ልብኹም ኣዳልዉ፣ ልብኹም ኣዳልዉ፣ ልብኹም ወፍዩ። ሽዑ ናይ ኣስታርተ መንፈስ ኣብዛ ሃገር ዝኾነ ኪኑ ዝዓይ ዘሎ ፍሉው ዝኾነ ኣብ ሬድዮ ይሰምዖም ነይረ። ሽዑ ግዜ ክዛረቡ ከለዉ ሓንቲ ምህርቲ እንታይ ትብል ነይራ? ወዲ 5 ዓመት ሲ ክመሃር ብዛዕባ እዚ ቁኑዕ ድዩ ኢልዋ እቲ ጋዜጠኛ እንታይ ኢላቶ? ወዲ 5 ዓመት ኣካላቱ ናቱ እዩ፣ ድላይ ክገብር መሰሉ እዩ ትብል ኣብ ሬድዮ መፅያ። ብእዝነይ እየ ሰሚዐ እያ። ዝገርመኩም ክሳብ ክንደይ ናይ ኣስታርተ መንፈስ ይዓዪ ከም ዘሎ፣ ናይ ኣስታርተ መንፈስ ክዓዪ ከሎ ብሓይሊ ምናልባት ሰላማዊ ሰልፊ ክትገብር ኢኻ፣ ክትፅሕፍ ትኽእል ኢኻ ናብ MP፣ እዚ ኩሉ ፅቡቕ እኳ እንተኾነ እቲ መንፈስ ከይተኣስረ፣ እቲ መንፈስ ከይተቐፅዐ፣ እቲ መንፈስ ብመንፈስ ቅዱስ ከይተንበርከከ፣ ቤተ ክርስቲያን ልባ ኣቕኒዓ፣ ልባ ኣዳልያ ብመንፈስ ቅዱስ ከይተንስአት፣ ስርዓት ኣምልኾ ከይሓደሰት ተሳዒሩ ማለት ዘበት እዩ ኣሕዋት። ስለዚ ድማ ኢና እምበኣር ምስ መንፈስ ቅዱስ ዘለና፣ ምስ ኣምላኽ ዘለና ሕብረት፣ እቲ ስርዓት ኣምልኾና እንደገና ናብ ምሕዳስ ገጽና ክንከይድ ኣለና። ዝገርመኩም ልብኻ ምድላው፣ ልብኻ ምቕናዕ ዝበሃል፣ ልብኻ ተቕንዕ፣ ልብኹም ኣቕንዑ ኢልዎ። ልብኹም ኣቕንዑ። እቲ ስርዓት ኣምልኾኹም ምስ ኣምላኽ ዘለኩም ሪሌሽንሽፕ ክሕደሰልኩም እንተ ደኣ ኮይኑ ልብኹም ኣቕንዑ። ልብኻ ኣቕንዕ ሓወይ፣ ልብኺ ኣቕንዕ ሓፍተይ። ኣብ ቀዳማይ ዜና ምዕራፍ 29 17 18 ከምዚ ኢሉ፣ ኣታ ኣምላኸይ ዳዊት እዩ፣ ንስኻ ልቢ ከም እትፍትን ቅንዕና እውን ከም እትፈቱ እፈልጥ ኣለኹ። ኣነ ኸኣ እዚ ኩሉ ብቕንዕና ልበይ ብፍታው ኣቕሪበልካ ኣለኹ። ሕጂ ድማ እዚ ኣብዚ ዘሎ ህዝብኻ ፈትዩ ክቐርበልካ ብሓጎስ ርእየ እየ። ዎ እግዚኣብሔር ኣምላኽ ኣቦታትና ኣብርሃምን ይስሐቅን እስራኤል፣ ነዚ ናይ ህዝብኻ እማመ ሓሳባት ልቦም ንዘለኣለም ሓሉ፣ ልቦም ከኣ ንኣኻ ኣዳሉ። ልቦም ከኣ ንኣኻ ኣዳሉ። ልቢ ከይተዳለወ ዳዊት ተረዲእዎ እዩ። ስርዓት ኣምልኾ ሓቂ እዩ። ብዙሕ ወፊና ኢና፣ ብዙሕ ወርቂ ሂብና ኢና፣ ብዙሕ ነገር ጌርና ኢና። ነገር ግን መእሰሪ ግን እቲ ኣምልኾ፣ ስርዓት ኣምልኾና፣ ቤት መቕደስ ክህነጽ ይኽእል እዩ፣ እንደገና ክስራሕ ይኽእል እዩ። ነገር ግን ኣብ ቤት እግዚኣብሔር ክንዝምር ንኽእል ኢና፣ ክንሰብኽ ንኽእል ኢና፣ እንደገና ብዙሕ ጣቕዒት ክህሉ ይኽእል እዩ። ቅድሚኡ ግን ስርዓት ኣምልኾ፣ እቲ ናይ ውሽጢ ምሕዳስ ዝኸውን ግን ልቢ ምስ ዝቐንዕ እዩ። ልቢ ምስ ዝውፈ እዩ። ልቢ ምስ ዝዳሎ እዩ። ስርዓት ኣምልኾኻ ብግልኻ፣ ስርዓት ኣምልኾኺ ብግልኺ፣ ስርዓት ኣምልኾ ከም ማሕበር ተንሲእና ሕቆ ጸላእትና ንሰብረሉ፣ እቲ ኣብ መንፈሳዊ ዓለም ዘሎ ምርኮ እንማርኸሉ፣ ጥፉኣት እንምልሰሉ መገዲ ልቢ ምስ ዝዳሎ ጥራይ ኣሕዋተይ። ዝተዳለወ ልቢ ጥራይ እዩ ምስ ኣምላኽ ክዓዪ ዝኽእል። እቲ ምስጢር ዝገርመኩም እዚ ደቂ እስራኤል ድሕሪ 70 ዓመት ሃገሮም ገዲፎም ተመሊሶም ሲ ቋንቋኦምን ኣምልኾኦምን ተሓዋዊሱ ከሎ ሓደ ሰብ፣ ሓደ ሰብ ምስ ኣምላኽ ተሰማሚዑ፣ ኣሽሓት ኣይኮኑናት ብርግጽ ተመሊሶም እዮም። ነገር ግን ሓደ ሰብ እዩ ልቡ ኣዳልዩ። እግዚኣብሔር ብመገዲ ሓደ ሰብ ባህ እንተበሎ ብለና መጽሓፍ ቅዱስ፣ ምስ ጸላእቱ እኳ ብሰላም የንብሮ። ኣሕዋተይ፣ ብመገዲ ልቡ ዘዳለወ፣ ልባ ዘዳለወ፣ ልቡ ዘቕንዐ፣ ልባ ዘቕንዐት ሓው ሓፍቲ ኣለኻ ዶ? ምስ ኣምላኽ ክትዓዪ ኣብዚ ዘመን እዚ፣ ኣብዚ ክፉእ ጠዋይን ዘመን እዚ ክትዓዪ እትኽእል ልብኻ እንተዳሊኻ ጥራይ ኢኻ። መጽሓፍ ቅዱስ ኣብ ኤርምያስ 17:9 እንታይ ይብል? ልብኻ ኩሉ ጎራሕን ኣዝዩ ሕሱምን እዩ፣ መንከ የስተውዕሎ? ልብና፣ ኣቱም ኣሕዋተይ፣ ኣትን ኣሓተይ፣ ልቢ ሰብ ኣይንፈልጦ ኢና እኮ፣ ይሽፍት እኮ እዩ። ከይረኣናዮ ከለና ሸፊቱ እኮ እዩ። ኣሎ እናበልካዮ ከለኻስ ይሽፍት። ምስ ኣምላኽ ኣሎ እናበልካዮ ከለኻስ ካብ ኣምላኽ ርሒቑ ትረኽቦ። ንኣምላኽ ይፍቅር ኣሎ እናበልካዮ ከለኻስ ካብ ኣምላኽ ርሒቑ ኣብ ካልእ ትረኽቦ። ልቢ ሰብ ጎራሕን ኣዝዩ ሕሱምን እዩ። መንከ፣ ኣነ ግና ኢሉ እግዚኣብሔር ነዚ ክፍትሽ ምእንቲ ንኮላሊት ይፍትሾ፣ ንልቢ እውን ይምርምሮ እዩ። ስለዚ ኢና ልብና ከነቕንዖ ዝግባኣና፣ ልብና ኣሎ እንዳበልናዮ ኣብ ካልእ ከይዱ ከይከውን፣ ሸፊትና ከይከውን፣ ልብና ዘየለ ከይከውን፣ ኣፍናን ልብናን በበይኑ ከይህሉ፣ እግርናን ልብናን በይበይኑ ከይህሉ። ስለዚ ድማ ስርዓት ኣምልኾ ዝሕደስ ቅድም ልቢ እዩ ዝዳሎ፣ ልቢ ነዳሎ፣ ልቢ ይውፈ፣ ልቢ ይቐንዕ። እቲ ምስ እግዚኣብሔር ዝነበረና ክንፅውዖ ከለና ዝዛረበና ዝነበረ መንፈስ ኣምላኽ፣ እቲ ራእያት ዘርእየና ዝነበረ፣ ብሕልሚ ዝዛረበና ዝነበረ መንፈስ ኣምላኽ እንደገና ክዛረበና፣ መዝሙር ክንሰምዕ ከለና ዝባርኸና ነበረ፣ ኮፍ ኢልና በይንና ግዜ ክነሕልፍ ከለና ዝሓልፈና ንልብና ዝዛረብ ዝነበረ መንፈስ ቅዱስ ሕጂ እውን ልብና ምስ ዝቐንዕ፣ ልብና ምስ ዝውፈ፣ ልብና ምስ እነዳሉ ይዛረበና፣ ራእያት የርእየና፣ ብሕልሚ ይዛረበና እዩ። ስለዚ ኣሕዋተይ ብርግፅ ሎማዓንቲ ህዝቢ ኣምላኽ ክብለኩም ዝደሊ እግዚኣብሔር ይዛረብ እዩ። እግዚኣብሔር ይዛረብ እዩ። እግዚኣብሔር ይበፅሕ እዩ። እግዚኣብሔር ይትንክፍ እዩ። እግዚኣብሔር የመልክት እዩ። ልብና ግን ክንሪኦ ኣለና ኣሕዋተይ። መፅሓፍ ቅዱስ ኣብ ቀዳማይ ዜና ምዕራፍ 12:14 ከምዚ ይብለና፣ ንሱ ድማ ንምድላይ እግዚኣብሔር ልቡ ኣየቕንዐን እሞ ክፉእ ነበረ። ልቢ እንድሕር ዘይቀኒዑ፣ ልቢ እንድሕር ዘይቀኒዑ፣ ልቢ ተዘይተዳልዩ ክፉእ ትኸውን ማለት እዩ። ልቡ ኣይቀንዐን እሞ ክፉእ ነበረ ይብለና። ሎሚ እምበኣር ንእግዚኣብሔር ንምድላይ ቅድም ልብኻ ተዳሉ። ሰብ ክፉእ ዝኸውን ፈትዩ ኣይኮነን። ልቡ እንድሕር ዘየዳልዩ ክፉእ ይኸውን ማለት እዩ። It could happen to anybody. ኣነ ንስኻ እውን ንእግዚኣብሔር ንምድላይ፣ ኣነ ንስኽን እውን ንእግዚኣብሔር ንምድላይ ልብና ተዘየዳሊና፣ ልብና ተዘየቕኒዕና ክፉኣት ንኸውን። We will end up being evil people ማለት እዩ። ክፉኣት ኮይና ነብስና ንረኽባ። ምክንያቱ ንእግዚኣብሔር ክደሊ ልቡ ኣየቕንዐን፣ ስለዚ ክፉእ ነበረ። ክፉእ ዝኾነሉ ምክንያት ልቡ ኣየዳለወን፣ ልቡ ኣየወፈየን፣ ልቡ ኣየቕንዐን። ልቢ ሕሱም እዩ ኣሕዋተይ። ልቢ ክዳሎ ኣለዎ። ልብና እምበኣር ንፈትሾ። ልቢ ከመይ ኣሎ ህዝቢ ኣምላኽ? ኣሕዋት ኣሓት፣ የሮብዓም፣ ሮብዓም ምስ እግዚኣብሔር ክዓዪ ልቡ ኣየዳለወን። ስለዚ ከም ዳዊት ኣየስለጠን ንሱ ማለት እዩ። እዩ ሮብዓም። ሮብዓም ከም ዳዊት ኣይኮነን። ተዓይተ ኣምላኽ ኣይነበረን። ክፉእ ኮይኑ። ምክንያቱ ልቡን ገጽ እግዚኣብሔር ክደልስ ልቡ ኣየቕንዐን፣ ልቡ ኣየዳለወን። ልብኻ ኣዳሊኻ ኣለኻ ዶ? ልብኻ ኣዳሊኻ ኣለኻ ዶ? መተዓይተ ኣምላኽ ክትኮን፣ መተዓይቲ ክርስቶስ ክትኮን፣ መተዓይቲ መንፈስ ቅዱስ ክንከውን ሲ ልብና ዶ ኣዳሊና ኣለና? መጽሓፍ ቅዱስ ኣብ ካልኣይ ዜና 19 ከምዚ ይብል፣ ካብ 2 ክሳብ 3 ብዛዕባ ዮሳፋጥ ከምዚ ኢልዎ፣ ኔቢ ወይ ከዓ ረኣይ የሁ ይብለና። ረኣይ ዝብል ዘሎ ኔቢ ማለት እዩ። እቲ ረኣይ የሁ ወዲ ሓናኒ ከዓ ክራኸቦ ወፀ። ንንጉስ ዮሳፋጥ ድማ በሎ፣ ንረሲእ ዶ ክትሕግዞ፣ ነቶም ንእግዚኣብሔር ዝጸልእዎ ኸ ክትፈትዎም ኢኻ? በዚ ነገር እዚ ካብ ቅድሚ ኣምላኽ፣ በዚ ነገር እዚ ካብ ቅድሚ እግዚኣብሔር ኩራ ኣብ ልዕሌኻ ኣሎ። ግናኸ ካብዛ ሃገር እዚኣ ንኣስታርተ ኣርሒቕካ፣ ንልብኻ እውን ናብ ምድላይ ኣምላኽ መሊስካ ኢኻ እሞ ጽቡቕ ነገር ተረኺቡካ ኣሎ። ብዙሕ ድኻም እውን እንተለና፣ እንተለኪ፣ እንተለካ፣ ነገር ግን እግዚኣብሔር እንታይ ይፈልጥ መስለኩም? ንዮሳፋጥ ከምዚ ኢልዎ፣ እዚ ዝገበርካዮ ቅኑዕ ኣይኮነን፣ ነገር ግን ንስኻ ሓደ ጽቡቕ ኣለካ። ንልብኻ ናብ እግዚኣብሔር መሊስካዮ። ንምድላይ እግዚኣብሔር ልብኻ ስለ ዘዳለኻ፣ ልብኻ ስለ ዘቕናዕኻ፣ ኣምላኽ እዚ ነገር እዚ ጽቡቕ ርኢልካ ኣሎ። ድኻም ክህልወካ ይኽእል እዩ፣ ወዲቕካ ክትህሉ ትኽእል ኢኻ። ነገር ግን ሎማዓንቲ እግዚኣብሔር ሓደ ነገር ይደልየካ፣ ሓደ ነገር ይደልየኪ። ልብኻ እግዚኣብሔር ንምድላይ ልብኻ ኣቕንዕ። ገጽ ኣምላኽ ንምድላይ እቲ ዝነበረካ ምስ ኣምላኽ ኣምልኾ፣ ስርዓት ኣምልኾ ንምሕዳስ ልብኻ ኣቕንዕ። ልብኻ፣ ልብኺ ኣዳለዊ። ተዘይኮነ ግን ከም ሮብዓም ንገጽ ኣምላኽ ክንደሊ እንተ ደኣ ዘይቀናዕናን ዘይዳለናን ክፉእ ንኸውን። ክልተ ምርጫ እዩ ዘሎ፣ ሳልሳይ ምርጫ የለን ዝገርመኩም። ወይ ንገጽ ኣምላኽ ክትደሊ ልብኻ ተዳሉ እሞ ምስ ኣምላኽ ተዓዪ፣ ወይ ከዓ ናብቲ ሓደ ክልተ ካልእ ኣብ መጽሓፍ ቅዱስና ሰለስተ መገዲ የለን። ክልተ መገዲ እዩ። ወይ ምስ ኣምላኽ ኢኻ ወይ ምስ ሰይጣን ኢኻ። ወይ ወገን ኣምላኽ ኢኻ ወይ ወገን ሰይጣን ኢኻ። ወይ ትእክብ ኣለኻ ወይ ትዘሩ ኣለኻ። ወይ ትሃንጽ ኣለኻ ወይ ተፍርስ ኣለኻ፣ ወይ ትተክል ኣለኻ ወይ ትምንቁስ ኣለኻ፣ ወይ ትውሕጥ ኣለኻ ወይ ትወሓጥ ኣለኻ። ስለዚ እምበኣር ሳልሳይ መገዲ ዝበሃል የለን ኣብ መጽሓፍ ቅዱስ። ሰብ ወይ ምስ ኣምላኽ ወይ ኣንጻር ኣምላኽ፣ ወይ ኣፍቃሪ ወይ ጸላኢ። ስለዚ እምበኣር ወይ ገጽ ኣምላኽ እዩ ዝደሊ ወይ ከዓ ክፉእ እዩ ዝኸውን። ስለዚ ኣሕዋተይ ነፍሲ ወከፍና ልብና ክንፍትሾ፣ ከነዳልዎ፣ ከነቕንዖ እግዚኣብሔር ይዛረበና ኣሎ። ስለዚ ከም ዮሳፋጥ ወላ እኳ ድኻማት ተነበረ ሃለወና፣ ዝኾነ ተሓለፍና፣ ነገር ግን ልብና ከነዳሉ፣ ገጽ ኣምላኽ ክንደሊ እሞ በዚ ነገር እዚ እግዚኣብሔር ክምስክረልና የድልየና ኣሎ። ካልእ ክፍሊ ናብ ካልኣይ ዜና መዋዕል ክወስደኩም እዩ። ምዕራፍ 30 ቁጽሪ 18 19 ቅልጥፍ ኢለ። ህዝቅያስ ግና እቲ ሕያዋይ እግዚኣብሔር ነቲ እግዚኣብሔር ኣምላኽ፣ እቲ ኣምላኽ ኣቦታቱ ክደልዮም ልቡ ዘቕንዐ ዘበለ ኩሉ ራእይዎ ሕጂ። እቲ ኣምላኽ ኣቦታቱ ክደልዮም ልቡ ዘቕንዐ ዘበለ፣ ልቡ ዘቕንዐ፣ ዘዳለወ፣ ዝወፈየ፣ ንሱ ከምቲ ንጽህ መቕደስ እኳ እንተዘይነጽሀ ይቕረ ደኣ ይበለሉ ኢሉ ምእንተኦም ለመነ ይብለና። ሎም መዓልቲ ይባርኾም ኣሎ። ክደልዮም፣ ንኣምላኽ ክደሊ ልቡ ዘቕንዐ ዘበለ፣ ልቡ ዝወፈየ፣ ዘዳለወ ዘበለ ምሕረት ይኹነሉ፣ ኣምላኽ ምስኡ ይኹን ኢሉ ባሪኽዎ። ኣብ መዝሙር ዳዊት ምዕራፍ 10፣ 17፣ 18 መዝሙር ዳዊት ከምዚ ኢሉ ዳዊት ክዛረብ ከሎ፣ "ወእግዚኣብሔር መሬታዊ ሰብ ንምግፋዕ ከይቅጽል፣ ንዘኽታምን ንጥቑዕን ክትብይነሎምሲ ነእዛንካ ተድነን፣ ንሃረርታ ትሑታት ትሰምዖ፣ ንልቦም ተበርትዖ ኢኻ።" ነእዛንካ ተድንነን፣ ንሃረርታ ትሑታት ትሰምዖ፣ ንልቦም ተበርትዖ ኢኻ። ዝገርም፣ እዚ ንልቦም ተበርትዖ ኢኻ ዝብል ቃል ኣብቲ ትኽክለኛ ትርጉሙ ንልቦም ተዳልዎ፣ ንልቦም ተቕንዖ። እግዚኣብሔር ምሳና እዩ። ኣምላኽ ይዓይ፣ ኣምላኽ ክዓይ ግን ልብና እንተ ደኣ ቀኒዑ፣ ልብና እንድሕር ተዳልዩ ይዓይ እግዚኣብሔር፣ ምሳና ይወፅእ፣ ጸሎትና ይሰምዖ፣ ክንጽውዖ ከለና ደሊሉ ይሰምዓና እግዚኣብሔር። ንሃረርታ ትሑታት ይሰምዖ፣ ክንዘረቦ ከለና፣ ክንጽሊ ከለና፣ ክንምህለል ከለና ይሰምዓና። ነገር ግን መጽሓፍ ቅዱስ ንልቦም ተቕንዖ፣ ንልቦም ተዳልዎ። ልቢ እንድሕር ተዳልዩ እግዚኣብሔር ይሰርሕ ኣሕዋት። እዝራ ክእለቱ ይኮነን ከምኡ ገይሩ፣ ልቡ ኣዳልዩ። ልቡ ዘዳለወ ሰብ ወገን ኣምላኽ ስለ ዝኾነ ምስ ኣምላኽ ክዓይ፣ ምስ ኣብቲ ሓቀኛ ስርዓት ኣምልኹ፣ ናይ ውሽጢ ኣምልኹ፣ ምስ ኣምላኽ ዘለዎ ሕብረት ስለ ዝተሓደሰ ክጽውዖ ከሎ እግዚኣብሔር ይምልሰሉ፣ ክዛረቦ ከሎ እግዚኣብሔር ይምልሰሉ። የዒንቱ ክዕምት ከሎ እግዚኣብሔር ብሕልምን ብራእይታትን ይዛረቦ። እግዚኣብሔር ክወፅእን ክኣቱን ከሎ ኩሉ ሳዕ ምስኡ ይኸውን። እምበኣር ልቢ ምድላው፣ ልቢ ምቕናዕ፣ ልቢ ምውፋይ ካብ ኮነ ምስጢር ኣምልኾና፣ እቲ ሓቀኛ ኣምልኾ ምስ ኣምላኽ ዘለና ሕብረት ልብና ክቐንዕ፣ ልብና ክዳሎ እንተ ደኣ ኣለዎ ኮይኑ፣ ነዚ ግን ከመይ ጌርና ንገብሮ ዝብል ሕቶ ክለዓለና ናይ ግድነት እዩ። ከመይ ገይረ ልበይ ዘቕንዖ? ንኣምላኽ ይደልየ ኣለኹ፣ ልበይ ከቕንዕ ደልየ ኣለኹ ንብል ንህሉ ንኸውን። መጽሓፍ ቅዱስ ኣብ ኤፌሶን ከምዚ ይብለና፣ ምዕራፍ 3 ቁጽሪ 17፣ "ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን" ይብለና። ሕጂ መጀመርያ ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን ይብለና። እምበኣር የሱስ ክርስቶስ ኣብ ልብና ክሓድር፣ እቲ እንሆ ኣብ ኣፍ ደገ ደው ኢለ ኳሕኳሕ እብል ኣለኹ፣ ሓደ እኳ ድምፀይ ሰሚዑ እንተኸፈተለይ ናብኡ ክኣቱ፣ ምስኡ ድማ ናብኡ፣ ናብኡ፣ ናብኡ የሱስ ክርስቶስ ኣብ ዝፋን ልብና ክኣቱ ይደሊ ኣሎ፣ ከዳልዎ። ልቢ ዘቕንዕ፣ ልቢ ዘበርትዕ ንሱ እዩ። ነገር ንሕና ግና መጀመርያ ንፈቕደሉ፣ "ዎ ጎይታ፣ ጽዋዓካ ኣሎ። ዎ ጎይታ፣ ብገለ ከይተረዳእኒ ልቢ ሕሱም እዩ፣ ልቢ ሸፋቲ እዩ፣ ልቢ ሸፋቲ እዩ። ኣብ ዘይደለኻዮ ክትረኽቦ ትኽእል ኢኻ።" ስለዚ እምበኣር ከምኡ ኮይኑ ከይኮኑ ምእንቲ ንየሱስ ክርስቶስ እንደገና ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን፣ "ዎ ጎይታ፣ እንደገና እኸፍተልካ ኣለኹ፣ ደገ ልበይ ይኸፍተልካ ኣለኹ፣ ደገ ህይወተይ ይኸፍተልካ ኣለኹ፣ ዝፋን ልበይ ይህበካ፣ ልበይ ኣዳልዎ" ንበሎ። "ልበይ ውፉይ ኣለኹ ንዓኻ፣ ልበይ ኣዳልዎ። ንስኻ ንትሑታት ትሰምዖም ኢኻ፣ ንስኻ ድምፂ ድኻታት ትሰምዕ ኢኻ፣ ድምፂ እቶም ዝእውዩ ትሰምዕ ኢኻ። እቲ መስኪን ኣወየ እግዚኣብሔር ከዓ ሰምዖ ጽሑፍ እዩ። ስለዚ ድማ ሎማዓንቲ ይጽዋዓካ ኣለኹ፣ ደገ ልበይ ይኸፍተልካ ኣለኹ፣ ልበይ ይህበካ ኣለኹ" እንተኢልናዮ እግዚኣብሔር ልብና ክህበና እዩ። ኣብ ልብና ኣትዩ ልብና ከዳልዎ እዩ። ልብና ምስኡ ሕብረት ምእንቲ ክህልወና ከዳልዎ እዩ። ናብኡ ክኣቱ ምስኡ ድማ ክድረር እዩ። ምድራር ዝብል ቃል ሎሚ እውን ኣብ ዘመንና ንገብሮ ነገር እዩ። ብፍላይ ኣብ ስርዓት ኣይሁድ ግን ድራር እትጋብዞ ሰብ ሕብረት ምስኡ ክትገብር፣ ፌሎውሺፕ፣ ፍቕሪ፣ ፍቕሪ። ሎሚ እውን ድራር ክዕድመካ ከሎ ሰብ ፍቕሪ ምስኡ ክትዛረብ ምእንቲ ሕብረት። የሱስ ክርስቶስ እቲ ፌሎውሺፕ ድምፅኻ ይደሊ ኣሎ። ድምፅኺ ይደሊ ኣሎ። ምሳኻ ሕብረት ክህልዎ፣ ሓቀኛ ስርዓት ኣምልኾኻ ፈሪሱ ዘሎ፣ ብዝተፈላለየ ነገር ፈሪሱ ዘሎ ስርዓት ኣምልኾኻ፣ ዓንዩ ዘሎ ስርዓት ኣምልኾኻ፣ እቲ ምስ እግዚኣብሔር ክትፅውዖ ንፁህ ዝነበረ ሎሚ ንሱ ክሕድሶ ምእንቲ እንደገና ክንፅውዖ ኣለና። ልቢ ክቐንዕ ኣለዎ። ስርዓት ኣምልኾ ክሕደስ እንተ ደኣ ኮይኑ ልቢ ክዳሎ ኣለዎ። ልቢ ክውፈ ኣለዎ። ስለዚ ድማ ኢና ንጎይታ ንዓእቶ ልበይ ይውፍየ ኣለኹ፣ ርእሰይ ይህበካ ኣለኹ ክንብሎ ግባኣና። መፅሓፍ ቅዱስ ልብና እንዳልወሉ መገዲ ንጎይታ ብምፅዋዕ፣ ካልኣይ ድማ መፅሓፍ ቅዱስ ጎበዝ ንመገዱ ብምንታይ የንፅሃ ኢሉ፣ ንነፍሱ ከም ቃልካ ብምጥንቃቕ። ስለዚ ካልኣይ ድማ ንቃል ኣምላኽ ነንብቦ፣ ነስተንትኖ፣ ንግበሮ። እዝራ ስርዓት እግዚኣብሔር ንምምሃርን ንምግባርን፣ ርኢኹም፣ እዝራ ክምህርን ክገብርን ናብቲ ቃል ኣምላኽ ኢና ክንምለስ። ቃል ኣምላኽ ንልብና የዳልዎ። ንቃል ኣምላኽ ነንብቦ፣ ንቃል ኣምላኽ ነስተንትኖ፣ ርእስና ከዓ ንህቦ። መፅሓፍ ቅዱስ ገበርቲ ቃል ኩኑ፣ ሰማዕቲ ቃል ጥራይ ኣይትኹኑ፣ ርእስኹም እናጠበቅኩም ሰማዕቲ ቃል ጥራይ ኣይትኹኑ ይብለና። ነቲ ቃል ኣምላኽ ንሰምዖ እሞ ነስተንትኖ፣ ርእስና ከዓ ንህብ። ገበርቲ ቃል፣ ፕራክቲስ ዘ ወርድ ዝብል ኣብ ቃል ትረኽቡ ኣብ መፅሓፍ ቅዱስና። ፕራክቲስ ዘ ወርድ፣ ቃል ኣምላኽ ምሕረት ግበር ክብል ከሎ ምሕረት ንገብር፣ ትሕት በል ክብል ከሎ ትሕት ንብል፣ ርእስኻ ግዝእ ክብል ከሎ ርእስና ንግዝእ፣ ተወፈ ክብል ከሎ ንውፈ፣ ኣፍቅር ክብለና ከሎ ነፍቅር፣ ለውህ ክብለና ከሎ ንልውህ ከም ዘሎ ነቲ ቃል ኣምላኽ we practice it። ልብና ከነዳልዎ መንፈስ ቅዱስ ብቃሉ ገይሩ ልብና የዳልዎ። ምክንያቱ ልብና ተዳልዩ ምስ ወደአ መንፈስ ኣምላኽ ምሳና ክዓይ ይጅምር። ድምፁ ምስኡ ሕብረት ንገብር፣ ምስኡ ንድረር። መፅሓፍ ቅዱስ ኣብ መዝሙር ዳዊት ምዕራፍ 1 ከምዚ ኢሉ ኣሎ፣ ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከዓ ዘይቀውም፣ ኣብ መንበር መላገፅቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ፣ ነቲ ሕጊ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ። ለይትን መዓልትን ዝመራምሮ ሰብ፣ ለይትን እዚ ዝገብር ነይሩ እዝራ፣ ለይትን መዓልትን ነቲ ሕጊ እግዚኣብሔር ይመራምሮ። ሕጊ እግዚኣብሔር ንምምርማር ኢልዎ፣ ንምግባርን ሕግን ፍርድን ከዓ ንህዝቢ ንክምህርሲ ልቢ እዩ ተዳልዩ። ልቢ እንድሕር ተዳልዩ እዚ ቃል እዚ ቃል ኣምላኽ ዝምርምር፣ ለይትን መዓልትን ነቲ ሕጊ ዝመራምሮ ሰብ፣ ዘስተንትኖ፣ ዘንብቦ ሰብ ልቡ ይዳሉ። መንፈስ ኣምላኽ ልብና ከዳልዎ ከሎ ቃል እዩ ዝጥቀም ኣሕዋት። ስለዚ ድማ እዩ ኣብ ዘሌዋውያን 26:3 ከምዚ ኢሉ እግዚኣብሔር፣ ብሕጋጋተይ እንተኸድኩም ትእዛዛተይ ከዓ እንተሓለኹም እንተገበርኩምዎ ከዓ ሽዑ ኢሉ ጸላእትኹም ክመጹ እዮም፣ ክብተኑ እዮም፣ ሓሙሽተ ካባኻትኩም ን100 ክሰጉዎም እዮም ኢሉ እግዚኣብሔር። ጸላእትኹም ዝዘራእኹሞ ኩሉ ክፈሪ እዩ፣ ክትዓርፉ ኢኹም፣ ኣብ ቤትኩም ክትዓርፉ ኢኹም፣ ኣብ ደገ ክትዓርፉ ኢኹም፣ ኩሉ እንትናኹም ብሩህ ክኸውን እዩ። ንሕጋጋተይ ንቃለይ ግን ሓልዎ። ንቃል ኣምላኽ ዘንብቦ ዝገብሮ ሰብ፣ ፕራክቲስ ዝገብሮ ሰብ እግዚኣብሔር ይደሊ ኣሎ። ስለዚ ድማ መፅሓፍ ቅዱስ ገበርቲ ቃል ኩኑ፣ ሰማዕቲ ጥራይ ኣይትኹኑ። እቶም ዝገብሩ እምበር እቶም ዝሰምዑ ኣይኮኑን ዝድሕኑ ኢሉ ናይ ሮሜ ጸሓፊ፣ ሮሜ 2:13። እቶም ዝገብሩ እምበር እቶም ዝዛረቡ፣ እቶም ዝሰምዑ ጥራይ ኣይኮኑን። ስለዚ ክሕሎ ኣለዎ ቃል ኣምላኽ፣ ቃል ኣምላኽ። ስለዚ ኣብ ገለ ከሽፍነልኩም እዩ። ቀዳማይ ንጎይታ ኣብ ልብና ብእምነት ክሓድር ንጸውዓዮ። ካልኣይ ድማ ንቃል ኣምላኽ ለይትን መዓልትን ንመራምሮ፣ ንግበሮ። ዳዊት፣ እዝራ ከምኡ እዩ ገይሩ። ንምምርማርን ንምግባርን እቲ ዝተምሃርናዮ ዝፈለጥናዮ ንንበሮ፣ ንንበሮ። እታ ዝተረዳእትና ቃል ንንበራ፣ ልብና መንፈስ ኣምላኽ ከዳልዎ ክጅምር እዩ። ካልእ ምናልባት ነቲ ስርዓት ኣምልኾ ክሕግዘና ዝኽእል ጸሎት፣ ፍርሃት እግዚኣብሔር። ክንጽሊ ከለና ቃል ኣምላኽ ተዘይብልና ብርግጽ ክንጽሊ ንኽእል ኢና። ቃል ኣምላኽ ምስ ኣንበብና፣ ክነስተንትን ከለና፣ ቃል ኣምላኽ ክንሓስቦ ከለና፣ ኣብቲ ጸሎት መንፈስ ኣምላኽ ንልብና የዳልዎ። ንዕኡ ምቹእ ክኸውን፣ ምስኡ ምሳና ክድረር፣ ምሳና ፌሎውሺፕ ክህልዎ፣ ዓርኪ ኣምላኽ ክንከውን፣ ሚስጢር ክንሰምዕ ሲ የዳልዎ። ትፈልጡ ኢኹም ህዝቢ ኣምላኽ፣ ኣምላኽ እቲ ትኽክለኛ ስርዓት ኣምላኽ ዘለዎ፣ ስርዓት ኣምልኾ ዘለዎ ሰብ ይረኽቦ እዩ። ነገራት ቅድሚ ምምፅኡ፣ ኮሮና ቅድሚ ምምፅኡ፣ ፅባሕ ዝመፅእ ነገራት ቅድሚ ምምፅኡ እግዚኣብሔር ኣቐዲሙ የማኽሮ። መፅሓፍ ቅዱስና ኣብ ዘፍጥረት 18 ከምኡ ኢልዎ ኣሎ። ኣብርሃም ዓርኪ ኣምላኽ ኢልዎ። ነብርሃም ከይነገርክዎ ዶ ኣነ ንገብር እዩ። እግዚኣብሔር ንባሮቱ ነቢያት ከይገለጸሎም ሓንቲ ኣይገብርን እዩ። ኣሕዋተይ፣ እቶም ምስኡ ዝጣበቁ፣ ምስኡ ሕብረት ዘለዎም ሰባት፣ ምስኡ ጥቡቓት ሰባት ይነግሮም እግዚኣብሔር ኣቐዲሙ፣ ኣይ ንሰዶም እንዲ ከጥፋ ደልዩ። እግዚኣብሔር ምስቶም ቅዱሳኑስ ይማኸር። ሎሚ እዛና ተሸፊኑ ዘሎ፣ ኣዒንትና ተዓሚቱ ዘሎ፣ ብመንፈስ እየ ዝዛረብ ዘለኹ። ድምፂ ኣምላኽ ከይንሰምዕ፣ ክብሪ ኣምላኽ ከይንርኢ ልብና ክዳሎ ኣለዎ። ልብና ክዳሎ ድማ ልክዕ ከነስተንትን ክንፅሊ ከለና፣ በቲ ቃል ኣምላኽ እናሓሰብና እናስተንተንና ክንፅሊ ከለና ልብና ይዳሎ እሞ መንፈስ ኣምላኽ ዘኽብሮ ዘበለ ኩሉ የፍልጠና፣ ክኾኖ ዝግብኣና ናይ ዝመፅእ የፍልጠና። ስለዚ ነቲ ኣረጊት ሰብ ቀንጢጥና እቲ ብመልክዕ ኣምላኽ ዝተፈጥረ ሓድሽ ሰብ ክንለብስ ይግብኣና። ንየሱስ ክርስቶስ ኣብ ውሽጥና ክሓድር ክንፅውዖ ከለና ነቲ ኣረጊት ሰብ ንቕንጥጦ እሞ እቲ ብመልክዕ ኣምላኽ ዝተፈጥረ ሓድሽ ሰብ ንለብስ። ልብና የዳልወና ኣሕዋት። እቲ ኣብ ምድሪ ዘሎ ስጋውነትና ንቐትሎ፣ እቲ ኣብ ሰማይ ዘሎ ጥራይ ንሓስብ። ካብ ኣፍና ከዓ ሰናይ ዘበለ ንዛረብ። ሰናይ ዘበለ፣ ተፈታዊ ዘበለ፣ ሃናፂ ዘበለ፣ ንሰማዕቱ ንበረኸት ዝኸውን ልብና የዳሎ። በዚ ኩሉ ልብና እንተ ደኣ ተዳልዩ መንፈስ ኣምላኽ እቲ ትኽክለኛ ስርዓት ኣምልኾ ምስ እግዚኣብሔር ዝነበረና ሕብረት ብትኽክል ይምለስ። እምበኣር ሚስጢር ክብሪ ኣምላኽ ዝተዳለወ ልቢ እዩ። ክብሪ ናይ እግዚኣብሔር ክርኢ ዝደሊ ሰብ ዘሎ ሎሚ ኣይፈልጥን። እንታይ ምዃንና ከም ደሊ ኣይፈልጥን። ቤተ ክርስቲያን ሎሚ ከም ኮሚኒቲ፣ ብዛዕባ ኮሚኒቲ ድያ ትሓስብ ዘላ፣ ብዛዕባ ክብሪ ኣምላኽ ዝፈልጦ ነገር የብለይን። ግን ብርግፅ ሓደ ነገር ክብለኩም ኣሕዋት፣ ቤተ ክርስቲያን ብዛዕባ ክብሪ ኣምላኽ እምበር ብዛዕባ ኣኼባ ኮሚኒቲ ክኸውን ኣይግባኣን እዩ። ኮሚኒቲ ኣሎ በይኒ እዩ ንሱ። ቤተ ክርስቲያን ካብ ኣምላኽ ክብሪ ክትፅበ፣ ክብሪ ናይ እግዚኣብሔር ክትርኢ፣ ብዙሓት ኣብ ጸልማት ዘለዉ ከተናግፍ፣ ዝተኣስሩ ከተናግፍ፣ ጥፍኣት ክትመልስ እዩ ዕላማ። ቤተ ክርስቲያን ካልእ ዕላማ ይብላን። ኮሚኒቲ ኣይኮነትን። ኮሚኒቲ ዳሕራይ እዩ ዝመፅእ። እቲ ኣኼባ ልዕሊ ኩሉ ግን እቲ ርእሲ ክርስቶስ ኣሎ። ብዛዕባ ናይ ሰማይ እዩ። ኣጀንዳኣ ናይ ሰማይ እዩ። ናይ ምድሪ ዝበሃል ኣጀንዳ ክህልዋ ኣይግባእን። ስለዚ እምበኣር ክብሪ ናይ እግዚኣብሔር ሚስጢሩ ዝተዳለወ ልቢ እዩ። መፅሓፍ ቅዱስና ኣብ ግብሪ ሃዋርያት 10:33 ኣብኡ ቆርኔሌዎስ ዝበሃል ሰብኣይ ትፈልጡ ኢኹም፣ ሓለቓ ሚእቲ፣ ልቡ ኣዳልዩ፣ ልቡ ኣዳልዩ። ልቡ ስለ ዘዳለወ ከዓ ሽዑ ብኡ ናባኻ ለኣኩ ኢልዎ ንጴጥሮስ፣ ንስኻ ድማ ብምምፃእኻ ፅቡቅ ገበርካ፣ ሕጂ ከዓ ካብ ጎይታ ተኣዘዝካዮ ዘበለ ምእንቲ ክንሰምዕ ኩላትና ኣብ ቅድሚ ኣምላኽ ኣብዚ እኒና። ካብ ጎይታ ዝተኣዘዝከ ልብና ኣቕኒዕና፣ ልብና ኣዳሊና፣ ልብና ወፊና ኣብዚ እኒና። ዝተዳለወ ልቢ ስለ ዝነበረ ጴጥሮስ ገና ክዛረብ ከሎ ጀንታይል ክነሶም፣ ኣሕዛብ ክነሶም፣ ካብ ኣምላኽ ርሑቓት ብዘይ ተስፋ ዝነበሩ ክነሶም ጴጥሮስ ገና ክዛረብ ከሎ መንፈስ ቅዱስ መፂኡ ኣብ ልዕሊ ኩሎም ወሪዱ፣ ገሊኣቶም ክድበዩ፣ ገሊኣቶም ብቋንቋታት ክዛረቡ ጀመሩ። ጴጥሮስ ክሳብ ዝግረም፣ ልቡ ዘዳለወ ሰብ ክብሪ ኣምላኽ ይራኸቦ፣ መንፈስ ኣምላኽ ይመጾ፣ መንፈስ ኣምላኽ ብሓይሊ ኣብ ልዕሊ ይመጽእ፣ ናይ እግዚኣብሔር መንፈስ ይዛረቦ፣ ክብሪ እግዚኣብሔር ይርኢ። ልቡ ዘዳለወ፣ ልቡ ዘቕንዐ ሰብ፣ እንሆ ልብና ኣቕኒዕና፣ ልብና ወፊና፣ ልብና ኣዳሊና ንጽበየካ ኣለና። እቲ ካብ እግዚኣብሔር ዝሰማዕካዮ ነገር ንገረና፣ ክብሪ ኣምላኽ እዩ። ገና ክዛረብ ከሎ ጴጥሮስ እኳ ፈንፊንዎም ክነሱ፣ ጴጥሮስ እኳ ንዒቕዎም ክነሱ፣ ሃዋርያት እኳ ተዓንቂፎም ክነሱ፣ እቲ ገጽ ሰብ ርእዩ ዘየዳሉ መንፈስ ኣምላኽ። ነገር ግን ልቢ ሰብ ዝርኢ መንፈስ ኣምላኽ። እግዚኣብሔር ገጽ ሰብ ዝርኢ ተዝኾን ግን ናብ ቆርኔሌዎስ ኣይምኣተወን። ከምቲ ሃዋርያት ዝተዓንቀፍዎ ቆርኔሌዎስ ሓለቓ ሚእቲ ወተሃደር ናይ ሮም እዩ። ነገር ግን እቲ ምድላው ልቢ ዝርኢ ሰብ ገጽ ሰብ እዩ ዝርኢ፣ እግዚኣብሔር ግን ልቢ ሰብ እዩ ዝርኢ። እቲ ልቢ ሰብ ዝርኢ እግዚኣብሔር፣ እቲ ልቢ ሰብ ዝርኢ እግዚኣብሔር፣ እቲ ልቢ ርእዩ ንዳዊት ዝመረጸ እግዚኣብሔር፣ እቲ ስልጡን ኣምላኽ ልቢ፣ ቁኑዕ ልቢ፣ ዝቐንዐ ልቢ፣ ዝነፅሀ ልቢ፣ ዝተዳለወ ልቢ ርእዩ ክሰርሕ ምእንቲ ብኣኻ ብኣኺ ስርዓት ኣምልኾ ክሕድስ እንደገና ክሰርሓካ ስለ ዝደሊ ዘሎ ልብኻ እምበኣር ኣቕንዓዮ፣ ልብኻ እምበኣር ኣዳልዎ፣ ልብኻ እምበኣር ወፍዮ እሞ ስርዓት ኣምልኾኻ ክሕደስ እዩ። እቲ ምስ እግዚኣብሔር ዘለካ ሕብረት ክሕደስ እዩ። እቲ ምስ ኣምላኽ ዘለካ ሓቀኛ ሕብረት ክሕደስ እዩ። ስርዓት ኣምልኾና ናይ ውሽጢ እዩ ኣሕዋተይ። ስርዓት ኣምልኾ ብደገ ኣይኮነን። ኣብ መንጎናን ኣብ መንጎ ኣምላኽን ዘሎ ፍሉይ ርክብ እዩ። እዚ ብልቢ ዝፍጸም እምበር ብእግሪ ኣይኮነን፣ ብኢድ ኣይኮነን፣ ብልቢ። እግርኻ ስለ ዘሎ፣ ኢድካ ስለ ዘሎ ተምልኽ ዘለኻ ከይመስለካ ሓወይ ሓፍተይ። ናይ ልቢ ስለ ዝኾነ ከም ዝበልኩም ደቂ እስራኤል ቤተ መቕደስ ሃኒጾም እዮም፣ የምልኹ ነይሮም እዮም። ነገር ግን ትኽክለኛ ስርዓት ኣምልኾኦም ፈሪሱ ነይሩ። ስለዚ ድማ እግዚኣብሔር ንእዝራ ተሲኡ። ሎሚ ናይ እዝራ መንፈስ ሒዙ ዝትስእ ሰብ መን እዩ? ልቡ ዘቕንዐ ሰብ መን እዩ? ልቡ ዘዳለወ ሰብ መን እዩ? ልቡ ዘንጽሀ ሰብ መን እዩ? ኣበይ ኣሎ? ንዕኡ ብሓቂ እብለኩም ኣለኹ፣ ክብሪ ኣምላኽ ክረኽቦ እዩ። ሰባት እኮ ዋላ እንተነዓቕዎ፣ ሰባት ተዘይሓሰብዎ፣ ጴጥሮስ እውን ሰጊርዎ ክኸይድ፣ ኣነሲ እዚ በሊዐዮ፣ ነገር ግን መንፈስ ቅዱስ ገጽ ሰብ ርእዩ ኣየዳሉን እዩ። ባዕሉ ኢልዎም ጴጥሮስ፣ መንፈስ ቅዱስ ገጽ ሰብ ርእዩ፣ ልቢ ዘዳለወ፣ ልቢ እንተ ደኣ ተዳልዩ፣ ወዲ መን ኢኻ፣ ኣበይ ዓሌትካ፣ ክንደይ ኣብ ቤት ኣምላኽ ጌርካ ኣይብልን እግዚኣብሔር። ነገር ግን ልቡ ተዳለወ ሰብ ኣበይ ኣሎ? እንሆ ኣብ ኣፍ ደገ ደው ኢለ ኳሕኳሕ ኣብለ፣ ሓደ እኳ ድምፀይ ሰሚዑ ልቡ እንተዳለወ፣ ልቡ እንተኸፈተ፣ ልቡ እንተወፈየ፣ ልቡ እንተቕንዐ ናብኡ ክኣቱ ምስኡ ድማ ክድረር እዩ። ብርግጽ የሱስ ክርስቶስ እንዳ ቆርኔሌዎስ ኣትዩ ምስኦም ተደሪሩ። ልቡ ዘዳለወ ሰብ ኣበይ ኣሎ? ልቡ ዘቕንዐ ሰብ ኣበይ ኣሎ? ልቡ ዝወፈየ ሰብ ኣበይ ኣሎ? ስርዓት ኣምልኾኡ ክምለስ፣ ክብሪ እግዚኣብሔር ኣብ ህይወቱ ክርኢ። ቤተ ክርስቲያን ኣጀንዳኣ ናይ ሰማያት ይብለኩም ኣለኹ። ቤተ ክርስቲያን ክብሪ ኣምላኽ እያ ትጽበ፣ ብዛዕባ ካልእ የብላን። ከምኡ እንተሪእናዮ ስሉብ ኢትዮጵያዊ ክዝክርዎ እዮም። ስሉብ ኢትዮጵያዊ ከዓ ልቡ ኣዳልዩ፣ ልቡ ስለ ዘዳለወ ልቡ እዩ ኣዳልዩ እምበር ካልእ ዝገበሮ ነገር ኣይነበረን። ልቡ ዘዳለወ ሰብ ምናልባት ጸሊም እዩ። ኢትዮጵያዊ ዝብል ቃል ባዕሉ ጸሊም እዩ፣ ጸሊም እዩ። ነገር ግን በዓል ስልጣን እኳ እዩ፣ ግን ኣብ ሰረገላ ኮይኑ ግን ልቡ ኣዳልዩ። መንፈስ ኣምላኽ ንፊልጶስ ናብ ሰረገላ ኣቢልካ ቅረብ ኢልዎ። መንፈስ ኣምላኽ ነቶም ናቱ ይፈልጦም፣ ነቶም ጥራይ ልብኻ እንተዳሊኻ መንፈስ ኣምላኽ ክረኽበካ እዩ። ልብኻ እንተቕኒዕኻ መንፈስ ኣምላኽ ክረኽበካ እዩ። ልብኻ እንተንጺህካ መንፈስ ኣምላኽ ብርግጽ ክረኽበካ እዩ። ኣብቲ ዘለኻዮ ክረኽበካ እዩ። ክብሪ እግዚኣብሔር ክጎናጽፈልካ እዩ። እግዚኣብሔር መንፈስ ቅዱስ ምሳኻ ክወጽእ እዩ። መንፈስ ቅዱስ ክራኸበካ እዩ፣ ከደንቐካ እዩ፣ ምሳኻ ክድረር እዩ። እምበኣር እግዚኣብሔር መንፈስ ቅዱስ ካባና ዝደሊ ዘሎ እንታይ ትብል? ልቢ ምቕናዕ፣ ልቢ ምድላው፣ ልቢ ምንጻህ እንተ ደኣ መጺኡ እቲ ዕዮ ናይ እግዚኣብሔር። እግዚኣብሔር ገለ ከም ዝጨንቆ ሰብ ኣየገልግሎን እዩ። ኣገልጊልዎ ይፈልጥ፣ ትማሊ ኣየገልግሎ፣ ሎሚ ንዘለኣለም ሰብ ኣገልጊልዎ ይፈልጥ። እግዚኣብሔር ብናይ ፈረስ ሓይሊ ተገሪሙ ይፈልጥ። ብሰረገላ ብዝሒ ተደኒቑ ኣይፈልጥን እዩ። እግዚኣብሔር ብናይ ሰብ ጥበብ፣ ብናይ ሰብ ፍልጠት፣ ብናይ ሰብ ብልሒ ተገሪሙ ኣይፈልጥን ይብለኩም ኣለኹ። ኣሕዋት፣ ተገሪሙ ኣይፈልጥን እዩ። ናይ ሰብ ብልሒ፣ ናይ ሰብ ፍልጠት፣ ናይ ሰብ ክእለት ንእግዚኣብሔር ኣየገርሞን እዩ። ስለዚ ድማ መጽሓፍ ቅዱስ ንጉስ ብሰራዊቱ ኣይድሕን ኢልዎ። ብምብዛሕ ፈረስ እውን ኣይናገፍን እዩ። እንሆ ንነፍሶም ነፍሳቶም ከመይ ዝድሕኑ እንተ ኢልና መጽሓፍ ቅዱስ ብጎይታ እዩ ዝደሓን። ጎይታ ናህና ነገር ኣየገርሞን እዩ፣ ክእለትና ኣየድልዮን እዩ። ኣክቹዋሊ ምስ ክእለትካ ኣይኮነን ዝደሊ ዘሎ እግዚኣብሔር፣ ፍልጠትካ ኣይኮነን ዝደሊ ዘሎ፣ ጉልበትካ ኣይኮነን፣ ሓይልካ ኣይኮነን። እዚ ኩሉ ከንቱ እዩ ኣሕዋት። ብኸምኡ ተዝኸውን ነይሩ ኣነን ንስኻትኩምን ኣብቲ መስርዕ ማለት እዩ፣ ኣብቲ መስርዕ ዝበሃል ኪው እግዚኣብሔር ዝደልዩ መጨረሻ ዓለም ምኾንና ማለት ብክእለትናን ብፍልጠትናን ዝደሓርና ክንከውን ኢና ማለት እዩ። ካባና ንላዕሊ ጠቢባን ኣለዉ፣ ካባና ንላዕሊ ፈላጣት ኣለዉ፣ ካባና ንላዕሊ ጉልቡታት ኣለዉ፣ ካባና ንላዕሊ። ስለዚ እግዚኣብሔር ግን ነቶም ጥበብ ጠቢባን ከሕፍር ስለ ዝደለየ ዕሽነት እዚ ዓለም እዚኣ ሓረየ። ልቦም ዘዳለው ገለ ዘይኮኑ፣ ምንም ዘይብሎም ጸግኡ ገሊጹ ክብሩ ገሊጹ ግን ናብ ክብሪ ዘብጽሖም እግዚኣብሔር ይደሊ ኣሎ። ሓወይ ሓብተይ፣ ልብኻ ዶ ኣዳሊኻ ኣለኻ? ልብኻ ዶ ቀኒዑ ኣሎ? ልብኻ ዶ ወፊኻ ኣለኻ? ስርዓት ኣምልኾኻ ከመይ ኣሎ? ፈሪሱ ዓንዩ ተሓዋዊስካ ደሎ? ጸላኢ ክጻወተልካ እዩ። ናይ ኣስታርቴ መንፈስ ክጻወተልካ እዩ። ፍልስጤማውያን ክጻወተልካ እዮም። ጸላኢ ከዕንወካ እዩ። ብዘይ ኣምላኽ ገለ ይኮንካ ንስኻ፣ ብዘይ ኣምላኽ ገለ ይኮንኩን። ብዘይ ናይ እግዚኣብሔር ፕሮቴክሽን we are virtually nothing። እግዚኣብሔር ተዘይሕልወና፣ እግዚኣብሔር ተዘይቀጽረና ንሕና ወላ ሓንቲ ይብልና ኣሕዋት። ኣብ ስርዓት ኣምልኾና ክንምለስ ኣለና እምበር ዝፈረሰ ነገርና ከነዕርዮ ኣለና። ልብና ክቐንዕ ኣለዎ፣ ልብና ክዳሎ ኣለዎ፣ ክሕደስ ኣለዎ። እግዚኣብሔር ድማ ብርግጽ ምሳና ከም ሓያል ጅግና ክወፅእ እዩ። ሙሉእ ዕድሜና ዝቃወመና ሰብ ክህልወና ኣይክእልን እዩ። እግዚኣብሔር ምስ ነቢያቱ ከም ዝነበረ፣ ምስ ሃዋርያት ከም ዝነበረ ምሳና ክኸውን እዩ። ብሓደ መገዲ ዝመፁ ጸላእትና ብሸውዓተ መገዲ ይብተኑ። ዝኣተናዮ ዝረገፅናዮ ዘበለ ኩሉ ንወርሶ። በቲ ዘፍቀረና ብየሱስ ክርስቶስ ካብ ሰዓርቲ ንበልፅ። የሱስ ክርስቶስ ጎይታ እዩ። ጎይታ ብርኽ የብልኩም። እምበኣር ክንጽሊ ኢና እሞ፣ ጸሊና ሰዓተይ ስለ ዝኣኸለ ክብሪ ንኣምላኽ ይኹን። ሓቢርና ልብና ከመይ ከም ዘሎ ፈትሽዎ፣ ርእስኩም ፈትሹ። እግዚኣብሔር ይባርኩም። ንሓድሕድኩም በዚ ቃል እዚ ተማቐልዎ፣ ንማቐሎ፣ ምስ ኣሕዋትና ምስ ኣሓትና ንማቐሎ፣ ልብና ነዳሉ። እግዚኣብሔር ክጥቀመልና ይደሊ ኣሎ። ኣብዚ መጨረሻ ዘመን እግዚኣብሔር ክጥቀመልና ይደሊ ኣሎ። ኣምላኽ ይደልየክ ኣሎ፣ ይደልየክ ኣሎ። ሰብ ደሊ ኣሎ እግዚኣብሔር። ሎሚ እዝራ ደሊ ኣሎ እግዚኣብሔር። እዝራ ኣበይ ኣሎ ይብል ኣሎ እግዚኣብሔር። ናይ ዘመንና እዝራ ኣበይ ኣሎ? ንስኻ ዲኺ፣ ንስኺ ዲኺ? እግዚኣብሔር ይደልየካ ኣሎ፣ ይደልየክ ኣሎ ሓፍተይ። ስለዚ እምበኣር እግዚኣብሔር ብርኽ የብልኩም። ሓቢርና ክንጽሊ ኢና፣ ክባርኸኩም እሞ መዓልትኹም እግዚኣብሔር ክባርኽ። እስከ ሓቢርና ክንጽሊ ኢና። ጎይታ ስለ ህዝብኻ፣ ስለ ኣሕዋተይ፣ ስለ ኣሓተይ ተመስገን። እግዚኣብሔር ገለ ከም ዝጨነቀካ ኢድ ሰብ ኣየገልግለካን እዩ። ኣብ ዘመናት ኩሉ ኢድ ሰብ ኣገልጊልካ ኣይፈልጥን እዩ። ናይ ሰብ ጉልበት፣ ናይ ሰብ ገንዘብ፣ ናይ ሰብ ሃብቲ ኣገሪምካ ኣይፈልጥን እዩ። ናይ ሰብ ፈረስ፣ ሰረገላ፣ መዳፍዕ ናይ ሰብ ኣየገርመካ። ንስኻ ኣዚኻ ስልጡን ኢኻ። ነገር ግን ንስኻ ብመንፈስካ ኢኻ ትግልገል። ሎሚ ሎሚ ልብና ኣዳሉ እግዚኣብሔር። ልቦም ተበርትዖ ከም ዝተባህለ እግዚኣብሔር ልብኖም ተዳልዎ፣ ልብና ኣዳልዎ። ምሳኻ ክሰርሕ ምእንቲ ልብና ኣዳልዎ እግዚኣብሔር። እግዚኣብሔር ልቢ ኣቦታት ናብ መንእሰያት፣ ልቢ መንእሰያት ናብ ኣቦታት ገብሮ እግዚኣብሔር። ድንጉር ዘበለ ሰጥ ይበል፣ ድንጉር ዘበለ ሰጥ ይበል እግዚኣብሔር መንፈስ ቅዱስ። ድንጉር ዘበለ ሰጥ ይበል፣ ቄናን ዘበለ ይቕናዕ። ወመንፈስ ቅዱስ ርዳእና። ኣብዚ ዘመን እዚ ጸላኢ ከይስዕረና ምን ስርዓት ኣምልኾና ሓድስ፣ ምሳኻ ዘለና ሕብረት ሓድስ። ኣቦ ንወድኻ ንየሱስ ክርስቶስ ብእምነት ኣብ ውሽጥና ምሳና ክድረር ንቕበሎ ኣለና። ዘመንና ሓድስ፣ መጻኢና ሓድስ፣ ህዝብኻ ሓድስ፣ ስርዓት ህዝብኻ ሓድስ እግዚኣብሔር፣ ስርዓት ኣምልኾ ህዝብኻ ሓድስ። ኣቦ ስለ ሓድሕና ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጸሎት ዘይብልካ ምንጪ ኩሉ ኣምልኾና፣ ጸሎትና፣ ቃልካ፣ ሚስጢራትካ፣ ፈውስኻ ንስኻ ኢኻ። ክብሪ ዝግባእካ በይንኻ ስለ ዝኾንካ በተፍቅሮ ወድኻ ብየሱስ ክርስቶስ ስም ክብሪ ይብጻሕካ። እግዚኣብሔር ይባርኩም። እግዚኣብሔር ገጹ የብርሃልኩም። እግዚኣብሔር ሰላም ይሃብኩም። እግዚኣብሔር ጸጉኡ የብዝሓልኩም። ብሩኽ መዓልቲ። ተባረኹ ኣሕዋት። ቻው፣ ተባረኹ።